ወዲ 28 ዓመት መንእሰይ እየ። ክሳብ ኣብዚ ዘለኹ ዕድመ ዝበጽሕ ድማ ብስራሕ ኣብ ዝተፈላለየ ቦታታት በጺሐ ኣለኹ። ዳርጋ ኣብ ዝኸድክዎ ቦታ ድማ ምስ ዝተፈላለያ ብቑጽሪ ውሑዳት ዘይኮና ደቂ ኣንስትዮ ክዘውር ጸኒሐ እየ። ኣብዚ እዋን እዚ ግን ስድራይ ንዓኻ እትኸውን ጓል ሰብ ረኺብናልካ ኣለና እሞ ንዓ ሓዳርካ ግበር ኢሎምኒ። ኣነ እውን ብዕድመ ኮነ ብዓቕሚ ሓዳር ክገብር ሽግር ዘለኒ ኣይኮነን። እንተኾነ በቲ ዘዋር ኣመለይ ዘምጸእክዎ መዘዝ ከይህሉ ኣመና እየ ዝሽቑረር። ነቲ ቅድሚ ቃል ኪዳን ዝግበር ናይ ደም መርመራ ከይገብር ክብል ድማ ንስድራይ ጌና እየ ንመርዓ ድሉው ኣይኮንኩን ኢለ ኣብየዮም። ሕጅስ እንታይ ተገበርኩ ይሓይሽ? ሳምሶም ካብ ኣስመራ። ሕራይ እምበኣር፣ ዝኸበርካ ሳምሶም፣ ሕቶኻ ሰሚዕናዮ ኣለና። ከምዚ ክበሃል ዝጸንሐ፣ ወዲ 28 ዓመት ምዃንካ፣ ብኹሉ ነገር እውን ንኽትምርዖ ወይ ድማ ሓዳር ክትገብር ጸገም ከም ዘይብልካ፣ እንተኾነ ኣዚኻ ትዘውር ምንባርካ ወይ ድማ ምስ ዝተፈላለያ ደቂ ኣንስትዮ ትወጽእ ምንባርካ፣ ነቲ ናይ ቅድሚ መርዓ ዝግበር ናይ HIV መርመራ ንኸይትገብር ወይ ድማ ንኽትገብር ብምፍራሕካ፣ እቲ ናይ መርዓ ውሳኔ ጠጠው ከም ዘበልካዮ ሓቢርካና ኣለኻ ማለት እዩ። ኣብዚ ሓደ ክንፈልጦ ዘለና ነገር፣ ቀደም ግዜ ኣቦታትና ክምስሉ ከለዉሲ እንታይ ኢሎም፣ ሕልሚ ፈሪሕካስ ከይደቀስካ ኣይሕደርን እዩ ይብሉ ነይሮም ማለት እዩ። ኣዝዩ ኣገዳሲ ዘረባ እዩ። ምኽንያቱ ከምቲ ኩላትና ንፈልጦ፣ መርዓ ወይ ድማ ሓዳር ክንብል ከለና ንቀጻልነት ወለዶ ናይ ሓደ ሰብ ዘውሕስ፣ ከምኡ እውን ንህይወት ዝያዳ ትርጉምን መቐረትን ዝህብ ሓደ ቅዱስን ዘሐጉስን መስርሕ ናይ ህይወት ምዃኑ ኩላትና ዘይንኽሕዶ ነገር እዩ ማለት እዩ። ይኹን እምበር ካብቲ ኣዚና ብጥንቃቐ ክንጥቀመሉ ዘለና ጸጋታት ናይ ዓለምና እዩ እውን ክበሃል ይከኣል እዩ። ስለዚ ነዚ ንስኻ ትብሎ ዘለኻ ወይ ድማ ነዚ ኣብ ህይወትና ኣብ መብዛሕትኡ ግዜ ክተርፍ ዘይብሉ፣ ብኹሎም ሰባት ድማ መወዳእታ እቲ ደስቲኔሽን ወይ ድማ እቲ ክብጻሕ ዘለዎ ኢሎም ዝሓስብዎ ቅዱስ ነገር ብሰንኪ እቲ ኣብ ዝሓለፈ ዝፈጸምካዮም ዝተፈላለዩ ጌጋታት ጠጠው ከተብሎ ክትፍትን ማለት ልክዕ ከምቲ ኣቐዲሙ ዝተባህለ፣ ድቃስ ወይ ድማ ሕልሚ ፈሪሕካሲ ከይደቀስካ ከም ምሕዳር እዩ ክበሃል ይከኣል። ስለዚ ነዚ ስድራኻ ከፊቶምልካ ዝነበሩ ዕድል ግድን ኣይኮነን እውን ብስድራኻ፣ ኣብ ቀጻሊ እውን ኣዝያ ንዓኻ ትስሕበካ ወይ ድማ ንዓኻ ትኸውን ትብላ ብኹሉ ነገራታ ትፈትዋ ጓል ኣንስተይቲ እውን ከተጋጥመካ ትኽእል ትኸውን። ኣብዚ እዋን እዚ ኸ እንታይ ክትገብር ኢኻ? ሽዑ ኸ ነቲ ናይ HIV መርመራ ከይትምርመር ክትብል ንዕኡ ኸኣ ነቲ ዕድል እቲ ኸኣ ከተሕልፎ ማለት ድዩ? ክትሓስበሉ ዘለካ ጉዳይ እዩ። ካልእ ኣዝዩ ኣገዳሲ ክተስተውዕለሉ ዘለካ ጉዳይ፣ ስለ ዘይተመርመርካ ወይ ድማ ስለ ዘይፈለጥካ ህላውነት ናይቲ HIV ቫይረስ ንብሎ ዘለና ኣብ ደምካ የጉድሎ እዩ ማለት ኣይኮነን። ማለት ዘይምፍላጥ ማለት ሲ ዘይምሕማም ወይ ድማ ዘይምህላው ማለት ኣይኮነን። እኳ ደኣ እንተ ደኣ ፈሊጥካ፣ ማለት እንድሕር ደኣ እንተመርሚርካ እሞ ኔጌቲቭ ኮንካ ጸኒሕካ፣ HIV ኔጌቲቭ እንተ ደኣ ኮንካ ጸኒሕካ፣ ሓደ ሰላም ናይ ኣእምሮ ትረክብ፣ ዕረፍቲ ናይ ኣእምሮ ትረክብ እሞ መደባትካ ክትገብር ድማ ነጻ ትኸውን ማለት እዩ። ብኣንጻሩ HIV ፖዚቲቭ ኮንካ ተጸኒሕካ እውን፣ ሳላ ዝተፈላለዩ ናይ ሳይንስ ስራሓትን ናይ ሕክምና ምዕባለታትን ኣብዚ ግዜ እዚ እቲ ዝተደለየ ትሪትመንት ወይ ድማ እቲ ዝተደለየ ኣተሓሕዛን እቲ ግቡእ መድሃኒታትን እቲ ግቡእ ክንክንን እንተ ደኣ ወሲድካ ኣዝዩ ነዊሕ ዝኾነ ዕድመ፣ ዳርጋ ማዕረ እቲ ዝኾነ ኖርማል ሰብ ክነብሮ ዝኽእል ዕድመ ዝነብሩ፣ ግን ከኣ ምስቲ ቫይረስ ዝነብሩ ሰባት ኣዝዮም ብዙሓት እዮም። ካብኡ ዝሓሸ እውን ብምክንኻን ሕክምናን ብሓገዝ ናይ ሕክምናን ነጻ ዝኾኑ ቆልዑ ክትወልዱ ትኽእለሉ መገዲ እውን ሕጂ ተኣታትዩ ምህላው ዝፍለጥ እዩ። ስለዚ እቲ ዝሓሸ ክግበር ዝከኣል ምርጫ እንታይ እዩ? እቲ ምፍላጥ እዩ ማለት እዩ። እቲ ምስ ፈለጥካ ትውስኖ ውሳኔ ንዓኻ ኣዝዩ ኣገዳሲ እዩ። ምኽንያቱ ሓዲኡ ንኽትውስን ትኽእል የኽእለካ ማለት እዩ። እንተዘይኮይኑ ግን ንስኻ ስለ ዘይፈለጥካ ከም ዘይብልካ ትሓስባ እንተ ደኣ ኣለኻ ንነብስኻ፣ እዚ እቲ ቀንዲ ጌጋ ነገር እዩ። ነቲ ከይትፈልጥ ክትብል፣ ነቲ ኣዝዩ ኣብ ህይወት ከማዕብለካ ዝኽእል፣ ኣብ ህይወት ዕጋበት ክበካ ዝኽእል፣ እሞ ከኣ ብኹሉ ብዕድመ ይኹን ብእምሮ ብዓቕሚ እውን እንተኾነ ተዳልየ ኣለኹ፣ ሬዲ እየ ንሓዳር ኣብ ትብለሉ ዘለኻ እዋን፣ ብሰንኪ እዚ ኣብ ዝሓለፈ ብዝፈጸምካዮ ጌጋታት ፈሪሕካ ተሕልፎ ዘለኻ ዕድላት ደሓር እውን ተመሊሱ ዘይርከብ ዕድላት ክኸውን ስለ ዝኽእል ኣዚኻ ምሕሳብ ከድልየካ እዩ። ሕጂ እውን ከምቲ ኣቦታትና ቀደም ክምስሉ ከለዉ ዝብልዎ ሲ፣ እቲ ቀንዲ ወይ ድማ እቲ እንኮ ኣማራጺ ኣብዚ ጉዳይ እዚ ከብድኻ እምኒ ኣእቲኻስ ነቲ ውሳኔ እቲ ምውሳን ወይ ድማ እቲ ክውሰድ ዘለዎ ስጉምቲ ምውሳድ እዩ ክበሃል ይከኣል። ምኽንያቱ ትብዓት ዘድልዮ ነገር እዩ፣ ርግጽ እዩ። እንድሕር ደኣ ነብስኻ ትጥርጥራ ኮይንካ ወይ ድማ ሓደ ርግጸኛ ዘይኮንካ ትጠራጠረሉ ኩነታት እንድሕር ደኣ ኣጋጢሙካ ቅድሚ ሕጂ፣ ንኸምዚ ዓይነት ስጉምቲ ክትወስድ ቁሩብ ክትፈርሕ ባህርያዊ ነገር እዩ ማለት እዩ። ይኹን እምበር ትብዓት ክህልወካ ከኣ ኣገዳሲ እዩ። ምኽንያቱ ንመጻኢ ንዝመጽእ ህይወትካ ብምሉኡ በዛ ንእሽተይ ጉዳይ እዚኣ ዝትንክፎ ስለ ዝኾነ ወይ ድማ እዚኣ ከም መበገሲት ኣብዚ ሕጂ እዋን ጽቡቕ ነገር ኮይኑ እውን ብዘይ መርመራ ናይ HIV ዝግበር ዝኾነ ይኹን ውዕል መርዓ ወይ እውን ሓዳር ስለ ዘየለ፣ ነዚኣ ከይሓለፍካ ከኣ ንዕኡ ክትረክብ ስለ ዘይትኽእል፣ ዝኾነ ኮይኑ ሲ እንተ ጽቡቕ እንተ ንሕማቕ፣ ነቲ ሕማቕ ድማ ከመይ ጌርካ ናብካ ጽቡቕ ትቕይሮ ምእንቲ ክትፈልጥ ክትክእል ሲ፣ እዚኣ ክትውሰድ ዘለዋ ስጉምቲ ናብ ወለንታውያን መርመራ ደም ኬድካ ኩነታትካ ምፍላጥን ብስነ ኣእምሮ ድማ ተቐቢልካዮ ምጽናሕን እዩ። ኩሉ ግዜ ዝኾነ ይኹን ውሳነ ክትውስን ከለኻ ምስኡ ዝመጽእ ጽቡቕ ጎንታቱን ሕማቕ ጎንታቱን ከም ዘሎ ፈሊጥካ ክትውስን ኣዝዩ ኣገዳሲ እዩ ማለት እዩ። ምኽንያቱ ዝኾነ ሪስክ ክትወስድ ከለኻ መዚንካ ወይ ድማ እቲ ካልኩሌትድ ዝበሃል ሪስክ ኣሎ። እቲ ኣይናይ ይበዝሕ፣ እቲ ኣወንታዊ ጎድኑ ድዩ እቲ ዝበዝሐ ወይ እውን እቲ ኣሉታዊ ትመዝን እሞ ደሓር እቲ ንዓኻ ደዋፀካ ድማ ትመርፅ። ስለዚ ኣብ ከምዚ ዓይነት ምርጫታት፣ ጌጋ ምርጫታት እንተ ደኣ መሪፅና ግን እቲ እሱ ዝሓተና ዋጋ ክንከፍል ድማ ባህርያዊ እዩ ማለት እዩ። ስለዚ ኣብዚ ነገር እዚ ግን ርግፀኛ ከይኮንካ ምንባር ንርእሲኡ ህይወትካ ኣብ ጠልጠል ምግዳፍ ማለት ስለ ዝኾነ፣ ሓዲኡ ክትውስን ክትክእል ምእንቲ፣ እዚ ዝመፀካ ዘሎ ዕድላት ድማ ተመሊስካ ዘይርከብ ክኸውን ስለ ዝኽእል፣ ከም ዝተባህለ ንዓኻ ትኸውን ጓል እንተ ደኣ ረኺብካ እውን፣ ዋላ ሓንቲ ዘይብልካ ክነሱ ብሰንኪ ዘይምፍላጥካ ነዚ ዕድል እዚ እውን ከተባኽኖ ትኽእለሉ ኣጋጣሚ ክመጽእ ስለ ዝኽእል፣ ብዝተኻእለ መጠን እቲ ዘሎ ትብዓትካ ኣኻኺብካስ እዛ ስጉምቲ እዚኣ ክትወስዳ እሞ፣ ኩነታትካ ምስ ፈለጥካ ድማ ዝሓሸ ኣማራጺ፣ ዝሓሸ ውሳኔ ክትውስን ትኽእል ምዃንካ ንነብስኻ ክተእምና በዚ ኣጋጣሚ እዚ ንላበወካ። ተስፋ ንገብር ኣብ ዝቐረበ እዋን ድማ ውሳኔኻ ወሲንካ፣ ነዚ ስጉምቲ እዚ ወሲድካ ኣብ ዝሓሸን ኣብ ዝበለጸን ደረጃ ክትበጽሕ። ሰላም።